ሰላም ዝተኸበርካ ህዝብ ትግራይ ከም ዝፍለጥ መበል ሻድሻይ ጊዜ ትግራይ መረፃ ኣካይዳ እያ ብዓይነቱ ፍሉይ ዝኾነ ብዙሕ ምልዕዓል እውን ዝፈጠረ ኣንሕና እውን እዚ ሓላፍነት እዚ ወሲድና ክንሰርሕ ህዝቢ ትግራይ መሪፁና እዩ። በዚ መሰረት ናይ መወዳእታ ዝኾነ ውፅኢት በቲ ፕሮግራምና መሰረት ንገልፅ ኮይኑ ሕዚ ግን ግዜያዊ ዝኾነ ውፅኢት ዕላዊ ክንገብር ኢና። ዕላውን ንገብሮ ናይ 80% ወይ ድማ ናይ 152 ወናብር እዩ ዝኸውን። በዚ መሰረት ካብቲ ዘሎ ጠቅላላ ንክመርፅ ዝተመዝገበ 2.7 ዝኸውን ትግራዋይ እዩ። ካብዚ ዝመረፀ ዋላ ብዙሕ እኳ እንተኾነ ልዕሊ 2.6 ሚልዮን ዋጋ ዘለዎ ካርዲ ካብ ኮረጆ ተቆፂሩ እዩ። በዚ መሰረት ካብቶም ዝተቆፀሩ ዋጋ ዘለዎም ካርድታት 98.2% ብምምፃእ ህወሓት 152 ወናብር ክሕዝ ክኢሉ ማለት እዩ። ካብዚ ብምቕፃል ካልኣይ ደረጃ ዘሎ ባይቶና እዩ። ባይቶና ካብቲ ዘሎ ናይ 100% ማለት እዩ 0.8 ድምፂ ረኪቡ ኣሎ ሕጋዊ ዝኾነ ድምፂ። ካብኡ ብምቕፃል እውናት 0.71 ቀፂሉ ሳወት 0.28 ምባል ይከኣል እዩ ፀጋጊዕ ከረኪቡ ኣሎ ማለት እዩ። ብቁፅር በዝሒ ህዝቢ እውን ምቕማጥ ይከኣል እዩ። ህዝባዊ ወያነ ሓርነት ትግራይ ህወሓት ልዕሊ 2.5 ሚልዮን ወይ ከዓ ራፍሊ ማለት እዩ ኣፀጋጊዕካ 2,509,620 ድምፂ ህዝቢ ረኪበሎ ማለት እዩ። ቀፂሉ ባይቶና 20,839.5 ኣብሬጅ ስለ ዝኾነ እዩ እቲ ነጥቢ ቁሚጥና እምበር ብሰበይ ይቕመጥን ነጥቢ። ካብኡ ቀፂሉ ውድብ ናፅነት ትግራይ እውናት 18,479 በዚ ህዝቢ እየ ዝገልፅ ዘለኹ ማለት እዩ። ብካርድ መጠን ኣይኮነን ብካርድ እንድሕር ኮይኑ 4 ግዜ ይባዛሕ ማለት እዩ። ቀፂሉ መበራብዓይ ሳወት 3,136.75 ካብኡ ን13 ወናብር ዝንቀሳቀስ ዝነበረ ዓዲፓ 774 ህዝቢ መሪፅዎ ማለት እዩ። ካርድ እንድሕር ኢልና ኮይኑ ሕዚ ብ4 ይባዛሕ ኣሎ። ስለዚ ትስርዕ በዚ መሰረት እዚ እዩ።